ሰላማት ሰላማት ዝኸበርኩም ተኸታተልትና፣ ከመይ ቀኒኹም? ከመይ ኣለኹም? ኩላትኩም ተኸታተልቲ ናይዛ መደብና ኣዴና ቻነል ኣብ ሙሉእ ዓለም እትርከቡ ምስ ሙሉእ ጥዕናኹም ክትህልዉ እንዳተመነና፣ ሎማዓንቲ ድማ ብፍልይ ዝበለ መደብ ኢና መፂናኩም ዘለና። እሱ ድማ ሎማዓንቲ ብጣዕሚ ሓጎስና ወሰን ስለ ዘይብሉ፣ እቲ ሓጎስና እውን ልክዕ ንተኸታተልትና ከነመስግን ስለ ዘለና፣ ልዕሊ 5000 ሳብስክራይበር ብምርካብና ማለት እዩ። እዚ ኸዓ ንዓና ዓብዪ ብጣዕሚ ብጣዕሚ ዘሐጉስ ወይ ከዓ ምሻሉ ብጣዕሚ ዘተባብዓና ኩነታት ስለ ዝኾነ ማለት እዩ። ካብኡ ተበጊስና ድማ ልክዕ ሎማዓልቲ ንተኸታተልትና ከነመስግን ናባኹም መፂና ኣለና ማለት እዩ። መጀመርታ ናይ ብሓቂ ከምቲ ኣጀማምራና ማለት እዩ፣ ኩሎም ተኸታተልቲ ነዛ መደብና ማለት እዩ፣ ካብታ መጀመርታ መዓልቲ ሒዞም ክሳብ እዛ ሰዓት እዚኣ ኣብ ኮመንት ብምፅሓፍ ድዩ፣ ሳብስክራይብ ብምግባር፣ ሸር ብምግባር፣ በቃ ምሻሎ ብጣዕሚ እዩ ደስ ዝብለካ ንክትሰርሕ። ዋላ ኣብተን ዘለዋኻ ሓፀርቲ ግዜ ምሻሎ ዋላ ምስ ናይ ስራሕ ገለ ፀገም ክህሉ ይኽእል እዩ፣ ግን ኣብተን ሓፀርቲ ዘለዋኻ ናይ ሰዓታት ግዜ ምሻሎ በቃ ብኒሕ ዝኾነ ቪድዮ ክተዳሉ ክትሰርሕ እዩ ደተባብዓካ ማለት እዩ። ስለዚ ብጣዕሚ ሓጎስና ወሰን የብሉን። ናይ ብሓቂ ኢና ነመስግነኩም ነቶም ከይተሓለልኩም ክሳብ ሕጂ ናብ ኩሉ ሰብ ክበፅሕ ሳብስክራይብን ሸርን ብምግባር ናብ ኩሎም ፈተውትኹም ይኹን ኣዕሩኽትኹም ክበፅሕ እንታይ ዝበሃል ትገብሩ ኣለኹም። ብጣዕሚ ኢና ነመስግን። ልክዕ ከምቲ ዘሎ ወይ ድማ ካብኡ ንላዕሊ ክቕፅል ድማ በዚ ኣጋጣሚ ክላቦ ይደሊ ማለት እዩ። ካልእ ከም ሓንቲ መልእኽቲ ናባኹም ናብዞም ክቡራት ተዓዘብትና ኣላትኒ ማለት እዩ። ንሳ ኸዓ እንታይ እያ? ማለት ካብተን ናይ ትምህርታዊ ወፃኢ ማለት ካብታ ኢንግሊሽ ኮርስን ካብታ ናይ ዶች ኮርስን ከምኡ እውን ዝተፈላለየ መደባት ኣዘናግዒ ንብሎ ወይ ድማ መሃሪ ንብሎ ነቕርብ ስለ ዝኾንና፣ ሕጂ ኣብኣ እንታይ ክብል ደልየ ኣለኹ ኣነ ማለት እዩ፣ እቲ ዝበለፀ ነገር ካብ ተዓዘብትና ዝኾነ ሓሳብ ክመፃካ ከሎ ወይ ብዛዕባ ከምዚ ተተዳለውስ ብጣዕሚ ፅቡቕ ነይሩ ገለ ዝብል ሓበሬታ ወይ ሓሳባት ካባኹም ክመፃና ደስ ምበለና ማለት እዩ። ምክንያቱ እቲ ዝበለፀ ሓሳብ ወይ ከዓ እቲ ዝበለፀ ርእይቶታት ካብ ተዓዘብ ስለ ዝኾነ፣ ተዓዛቢ ብዛዕባ ከምዚ ሓበሬታ ደሊና ኣለና ወይ ከምዚ እንታይ እዩ ከምዚ ተቕርቡስ ብጣዕሚ ፅቡቕ ነይሩ እንተትብሉ ከዓ ንዓና ሓጋዚ ምኾነ። ምክንያቱ እቲ ንሕና ነቕርቦ ኩሉ ግዜ ባዕልና ሓሲብና ይጠቅም እዩ ዝበልናዮ ስለ ነቕርብ፣ ካብ ንሕና ጥራይ ሓሲብና ሕጂ ይጠቅም ኢልና ካብ ነቕርብ ማለት እዩ፣ ልክዕ ካባኹም ወይ ካብ ተዓዘብትና ማለት እዩ ብዛዕባ ከምዚ ኣርእስቲ ተዝመፅእ ወይ ከምዚ ጌርኩም ተተዳልውስ ብጣዕሚ ፅቡቕ ነይሩ እንተትብሉና ከዓ ብጣዕሚ ብጣዕሚ ፅቡቕ ነይሩ። ምክንያቱ ነቲ ዕቤት ወይ ነቲ ሓበሬታ ናብቲ ሰብ ንምብፃሕ ካብቲ ናቱ ድሌት ወይ ካብቲ ናቱ ውሽጣዊ ሓሳባት ተዝብገስ ደስ ምበለና ማለት እዩ። እዚኣ ከም እንታይ ትበሃል ማለት እዩ፣ ከም መልእኽቲ ናብ ተዓዘብቲ እያ። ካልኣይ ኣብ መብዛሕትኡ ኮመንት ከም ንሪኦ ወይ ከም ነንብቦ ማለት እዩ፣ ብዛዕባ እዛ ጀሚራ ዘላ መደብ በጃኹም ኣብ ካልእ ከይትቕይርዎ ወይ በጃኹም ኣብ መንጎ ከይትገድፉና ገለ ገለ ዝብል ብዙሕ ርእይቶታት ወይ ኮመንት ኣንቢብና ኣለና። ስለዚ ነዚ መልኪተ ከዓ እንታይ ክብል ዝደሊ ማለት እዩ፣ ንሕና እዛ መደብ ጀሚርናያ ዘለና ልክዕ ንተዓዘብትና በተን ዝከኣለና ማለት እዩ፣ በቲ ንዓና ዘለና ቁሩብ ኣፍልጦ ካብተን ንሕና ንፈልጠን ንተዓዘብትና ከዓ ከነካፍል ኣለና ኢልና ስለ ጀሚርና ዘለና፣ ሓንቲ መብፅዓ ክኣትወልኩም ዝደሊ እንታይ ማለት እዩ፣ ብዛዕባ ወይ ምቁራፅ ወይ ካልእ ዘይተደለየ መደባት ምእታው ወይ ገለመለ ዝኾነ እንታይ ዝበሃል ክትገብሩ፣ ዝኾነ ሻቕሎት ወይ ዝኾነ እንታይ ዝበሃል ክህልወኩም ከም ዘይብሉ በዚ ኣጋጣሚ እዚ ክነግረኩም ይፈቱ። ምናልባት ሓደ ሓደ ግዜ ቀዳም ክዝርጋሕ ትግባኣ ሰንበት ወይ ሶኒ ንዝርግሕ ኢና። እዚ ሕጂ ምናልባት ምስቲ ናይ ግዜ ምስቲ ናይ ስራሕ ገለ ሓደ ሓደ ግዜ ይጥዕመካን፣ ግን ኣብቲ ግዜኡ ሰዓቱን ከዓ ክንሕብር ኢና ማለት እዩ። ስለዚ ብዛዕባ ናይ ምቁራፅ እዩ ወይ ብዛዕባ ካልእ ነገራት እንታይ ዝበሃል ንኸይኣቱ በዚ ኣጋጣሚ እዚ ከዓ ልክዕ ክቡራት ተዓዘብትና ንዓኹም ክሕብረኩም ይደሊ ማለት እዩ። ስለዚ በቃ ካልእ ወላ ሓንቲ ዝብሎ የብለይን። ደጊመ ደጋጊመ ግን ብጣዕሚ የቐንየልና፣ ናይ መወዳእታ ኣብዚ ደረጃ እዚ ኣብፂሕኩምና ዘለኹም ብጣዕሚ የቐንየልና ክብል እደሊ። ስለዚ ሕጂ ድማ ናብ ኤማ ዓርከይ ናባኻ ገዲፈ ኣለኹ ማለት እዩ። ንስኻ ከዓ ልክዕ ናትካ እንታይ ዝበሃል ምስጋና ክተቕርብ መድረኽ ናባኻ ገዲፈ ኣለኹ። ስለዚ ኣነ የቐንየለይ፣ ብጣዕሚ እየ ደመስግን። ሰሰናዩ። ሰላም ሰላም ክቡራት ተኸታተልቲ ናይ ኣዲና ቻነል፣ ከመይ ኣለኹም? ኣብ ዘለኹም ሕጂ እውን ደጊመ ሰላምን ጥዕናን ክኾነልኩም ይምነ። ንሎም መዓልቲ ከዓ ብሓደ ፍሉይ ነገር እየ መፂአኩም ዘለኹ ማለት እዩ። ንሱ ከዓ ንዓኹም ንተኸታተልቲ ናይ ኣዲና ቻነል ንኸመስግን እየ ወይ ኢና መፂና ዘለና ማለት እዩ። ብሓቂ በቲ ንስኹም ትገብሩልና ዘለኹም ምትብባዕ፣ ኮመንት ብምፅሓፍ ይኹን ዋላ ብፕሪቫት ብምድዋል ኣጆኹም ዘለኩም መደብ ክትቅፅልዎ እዩ ዘለኩም፣ ከምዚ ከምዚ ክትገብሩ ኣለኩም ትብሉና ዘለኹም ብጣዕሚ ብጣዕሚ ኢና ክነመስግነኩም ንደሊ። እስኹም ብዝሃብኩምና ምትብባዕ፣ እስኹም ብዝገበርኩሞ ሓገዛት ከም ኣብነት ሼር ብምግባር ናብ ብዙሓት ሰባት ንክትበፅሕ እታ ቻነል ዘኽኣልኩማ እውን ደጊመ ደጋጊመ ከመስግነኩም ይደሊ። ከምኡ ስለ ዝገበርኩም ከዓ ኣብዚ ሕጂ ግዜ ከምዚ ዮሴፍ ሓውና ክብሎ ዝፀንሐ ናይ 5,000 ሳብስክራይበር ክትረክብ በቂዓ ኣላ ኣዴና ቻነል ማለት እዩ። ስለዚ ብጣዕሚ ደጊመ ደጋጊመ ከመስግነኩም ይደሊ። ከምኡ እውን ወግዓዊት ቻነል ናይ ዩቲዩብ ከም ዝኾነት እውን ክነግረኩም ወይ ከፍልጠኩም ይደሊ ማለት እዩ። ስለዚ ንሕና እውን ከምቲ ንስኹም ንዓና ንምትብባዕ ኩሉ ዝገበርኩም፣ ንሕና እውን ዝከኣለና ዘበለ ኩሉ ነገር ንዓኹም ንኽንሕግዝ፣ ንዓኹም ናብቲ ትደልይዎ ደረጃ ንክትበፅሑ ዝሕግዙ ነገራት ንክንገብር ከም ዘይንሕለል በዚ መንገዲ እዚ እውን በዚ ኣጋጣሚ እዚ ቃል ክኣትወልኩም ይደሊ። ስለዚ ደጊመ ደጋጊመ ብጣዕሚ ብጣዕሚ እየ ዘመስግነኩም። በቃ ብሕጂ እውን ከምቲ ኩሉ ግዜ ትገብርዎ ዝነበርኩም ከምኡ እንዳገበርኩም ምትብባዕኩም ከይፍለየና እንዳተማሕፀንኩ፣ ንሎም መዓልቲ ኣብ ዘለናዮ ሰናይ ናይ ስራሓት ሰሙናት ክኾነልና እንዳተመነኹ፣ ክሳብ ዳግማይ ንራኸብ ሰሰናዩ።